መስረቲ ናይታ ዘርኣይ ደረስ ባንድ እዮም። ዓብደላ ኣቡበከር፣ ሃይለ ገብሩ፣ ሃይለ ገብሩ፣ ዓብደላ ኣቡበከር። ዘርኣይ ደረስ ባንድ። ስለምንታይ ዘርኣይ ደረስ ባንድ? ከመይ መጺኡ ዘርኣይ ደረስ? ብኸመይ ኢኹም ኣብ ከምዚኣ ነዛ ስም እዚኣ ክተውፅኡ ተሰማሚዕኩም? እንታይ ነበረ? ኣቐዲመ መቸም እንቋዕ ደሓን መጻኻ ብጻይ ኣስመሮም፣ ኣባል ናይ ማሕበር ቲያትር ኣስመራ። ብሓደ ኢና ነርና መስለኒ። ኣነ ቀድመካ ብቁሩብ ማለት እዩ። ቁሩብ ኣዋርሕ እየን ግን። ብዙሕ እምበር። ኤኒወይ፣ ድሕሪ ካብ ማሕበር ቲያትር ኣስመራ ምስ ተፋነና፣ ምስ ሮኬት ባንድ፣ ሮኬት ኦርኬስትራ ዝብል ተሓዊስና ነርና ማለት እዩ። ንቁሩብ ኣዋርሕ፣ 3 ወርሒ ገለ ገብር። ግን ደይ ምስምማዕ ስለ ዝነበረ ምስ ኣብቲ ናይ ሮኬት፣ መብዛሕትኡ ሮኬት ሓደ 43 ኣባላት ዝነበረ እያ። ክሳብ ሎሚ እውን ክዝክሮም ኣይኽእል ባዕለ መን ነይሮም። ቢካዝ ኣይመፁን ነይሮም። ኣብ ኣኼባ ይመፁ፣ ክፃወቱ ርኢና እውን ኣይንፈልጥን። ኣስማት ጥራይ እዮም ነይሮም ማለት እዩ። ኣብቲ ግዜ እቲ ሃይለ ገብሩ ምስ ባርዊ ይፃወት ነይሩ። ድሓር ናብ ኣብ ፒካዲሊ ምስ ኣውሬልዮ ኣረፋይነ ኣርባዕተ ሓሙሽተ ሰባት ኮይንና ኢና ኣብ ፒካዲሊ ክንፃወት ጀሚርና። ኣብቲ ግዜ እቲ በዓል ተስፋ ማርያም ኪዳነ ካብ ኣዲስ ኣበባ ባንድ ኢሎም ሒዞም መፂኦም ነይሮም ማለት እዩ። ሕጂ ባንድ ማለት ውሱን ሓደ ሽዱሽተ ሸውዓተ ሸሞንተ ሰባት ኮይኖም ዝፃወትሉ እምበር ማሕበር ናይ ቲያትር ኣይኮነን። ማሕበር ቲያትር ኣስመራ ከም ትፈልጦ ሓደ 40ን ገለን ሰብ ዘለዎ እዩ። ኣብ ዓመት ሓንሳብ እዩ ዝፃወት። ኣብቲ ግዜ ድማ ንሕና ናይ ሙዚቃ ስምዒት ስለ ዝነበረና ምሸት ምሸት ክንፃወት ስለ እንደሊ ኣብ ፒካዲሎ ኮይና ልምምድ ንገብር ነርና ምስ ሃይለ ወፃኢ ካብ ማትኣ ማለት እዩ። ኣጋጣሚ ኣብቲ ግዜ እቲ ካብ ማትኣ ክሰናበት ከለኹ፣ ሕፁይ ወዲ ማሕበር ኢለ ኣትየ ምስ ዘርእዝጊ ብሓንሳብ። እንድሓር ናብ ሙሉእ ወዲ ማሕበር ኮይነ። እንድሓር እንደገና ሕፁይ መሊሶምኒ። እምቧ፣ ክልተ ግዜ ምሕፃይ ኣሎ ድዩ ገለ ኢለ ማለት እዩ። ትግርኛ ኣብዚኣ ቁርብ ተሓዋዊሳትኒ ኣላ ኢለ ማለት እዩ። ምፍታሕ እያ ብዝብል ካብ ማትኣ ወፂአ ማለት ግን ፀገም ኣይነበረን። ምስ ማትኣ ስቲል ምስ ማለት መማህራነ እዮም በዓል ጃብር ማሕሙድ፣ ተወልደ ረዳ፣ ተወልደ ኣብርሃ ማንጁ ዝበሃል ገለ ኩሎም እዚኦም በዓል መምህር ኣስረስ ተሰማ ገለ ካብዚኣቶም እየ ተማሂረ ንባዕለይ ማለት እዩ። ኣብቲ ናቶም ክሊ ብምንባረይ ማለት ብጣዕሚ ዓብዪ ኣኽብሮ እዩ ዘለኒ ኣብ ልዕሊ እዞም ሰባት እዚኣቶም ማለት እዩ። እዚ ኩሉ ትሰምዕዎ ሙዚቃታት ገለ መለ ኣነ ዝገበርኮ ብናቶም ፍቕርን ስምዒትን ተደሪኸ ማለት እዩ። እቲ ዝገበርኮ ነገር እዩ ማለት እዩ። መማህራና እዮም። ኤኒወይ፣ ሕጂ ናይ ዘርኣይ ደረስ ክንምለስ፣ ሓደ ግዜ፣ ኣቶ እጅጉ ከምሰ ዝበሃል ናይ ልኡኽ ናይ ኢትዮጵያ እዩ። ኣብ ውሽጢ ኤርትራ ሓደ ሓደ መደባት ነይርዎም። ኣብቲ ውሽጢ ኑሮ እድገት ዝበሃል። ሕጂ ምሳይ እንታይ ዝዛረቡ ጀሚሮም ነይሮም? ቅርንጫፍ ናይ ቀዳማዊ ሃይለ ስላሴ ቲያትር ክትኮኑ ሲ እንዳተዳለና ኢና ይብሉ ነይሮም። ኣነ ድማ ንሕና ቅርንጫፍ ኣይኮናን፣ we are band already። ቲያትር ዝበሃል ነገር ኣብ ሓንጎለይ የለን ማለት እዩ። ሕጂ ባንድ ትብል ስም ኣነ እየ ሰሚዐ ማለት እዩ። ባንድ ንግበር፣ ቲያትር ኣይኮናን፣ ንዓመታ ንፃወት። ንሕና ምሸት ምሸት ንፃወት ንእሽተ ባንድ ኢና፣ እታ ዝዝክራ ማለት እዩ። ግን ኣብቲ ግዜ እቲ ናይ ሳንሱር ፀገማት ስለ ዝነበረ፣ ኣብቲ ናይ ታሽሙ ሃገራዊ ሽም ደይትሕዝ እታ ባንድ። ሓደ ናይ ኤርትራ ሽም ሲ ሃገራዊ ገለ ዝበሃል ኣይዝከረን መን ኣምፂዋ እታ ሽም። ብኡ ዘርኣይ ደረስ ትብል ፀዲቓ ማለት እዩ። ድሓር ምስቲ ናይ ሮኬት ዝነበረና ፀገማት ንክንገልፅ ኣብ ሬድዮ ኣስመራ ከይድና ዘርኣይ ደረስ ብዝብል እንዳተፀዋዕና ዝብል ደርፊ ሃይለ ገብሩ ደሪፉ መልእኽቲ እዩ ነይሩ፣ ሮኬት ከም ደይኮና። ስራሕና ክንጅምር ነና ተበጊስና ዘርኣይ ደረስ ብዝብል እንዳተፀዋዕና ዝብል ሮኬት ኣይኮናን። ኦልሬዲ ክሳብ እንዳ ፖሊስ እዮም በፂሖም፣ ድራም ገለመለ ወሲዶም ንሕና ግን ኦረዲ ድራም ካብ ካልእ ሰብ ዋሕስ ኣምፂና ሓድሽ ድራም ገዚእና ማለት እዩ። ናይ ብሓቂ ማለት ሎሚ ክገልፆ ደሊ ዘርኣይ ደረስ ባንድ ሓደ ውሑዳት ግሩፕ እንድሕር ተሰማሚዖም ኣብ ዓብዪ ደረጃ ክበፅሑ ዝኽእሉ መገዲ ኣብ ዘርኣይ ደረስ ባንድ ኢና ርኢና ማለት እዩ። ሓደ ካብቲ ፅቡቅ ነገር ናይ ዘርኣይ ደረስ ባንድ ኣኼባ ዘይብላ ባንድ እያ ነይራ። ሓደ ግዜ መቕፃዕቲ እውን ተጀሚሩ ፕራክቲስ ዘይመፀ ዝብል ንሱ እውን ኣትሪፍናዮ ማለት እዩ። ንምዛ ባንድ እዚኣ ክምዕብል ዝደሊ ይቐፅል፣ የለ ግደፎና ተባሂልና ማለት እዩ። ሕጂ እቲ ባንቲ መዓልቲ መዓልቲ 3 ሰዓት ፕራክቲስ ገይሩ፣ ምሸት ምሸት ድማ ሰብ ደይብሉ ኣብ ፒካዲሊ ንፃወት ነርና። ሓሙስን ካብ ሶኒ ክሳብ ዓርቢ ኣብ ኤርትራ ሙዚቃ ኣይነበረን። ጠላይን ነይሮም ሓደ ሓደ ዝፃወቱ፣ ባንድ ዝበሃል ኣይነበረን። ላይቭ ባንድ ትሪኦሲ ኣይነበረን ኣብ ኤርትራ፣ ኣነ ይፈልጥ ነይ ማለት እዩ። ስእሊ ናይ ፒያኖ እውን ኣብ ስእሊ ጥራይ ርእያ እምበር ፒያኖ ዝፃወት ሰብ ርእየ ይፈልጥ ኣብ ኤርትራ ኣብቲ ግዜ እቲ ማለት እዩ። ኣብ ፒካዲሊ ነይራ ሓንቲ ፒያኖ፣ ንዓ እንዳጠቐምና ምስ ሃይለ ገብሩ፣ ኤኒወይ፣ ምዛ ዘርኣይ ደረስ ባንድ ዝብል መዓልቲ መዓልቲ እንዳፅናዕና፣ ምሸት ምሸት ኣብ ፒካዲሊ እንዳፃወትና፣ ሰብ ደይብሉ ገዛ እዩ ማለት እዩ ንኸነልምዶ። ገለ ከምዚ ኤርፎርስ ኣሜሪካውያን ተመፂኦም ሓደ ሓደ ናይ እንግሊሽ ሙዚቃ ንጅምር፣ ተኣተዉ ገለ ንኽኣትዉ። ኢትዮጵያውያን እንተኾይኖም ድማ ኣምሓርኛ ንጅምር ማለት እዩ። እናቴ ናፈቅሺ ገለ መለ ብል ነይሩ ሰዓትና ተባሂሉ ገብሩ። ኣነ እውን ነብሰይ ከም ደራፋይ ቀደም እየ ገዲፈ። ክደርፍ ኣይትኽእልን ዓብደላ፣ ሙዚቃ ሓሸካ ኢለ እየ ቀደም። ዘርእዝጊ ዝክራ እዩ እታ ደርፊ። ግን እቲ ፀገም ኣብ ሓደ ግዜ ኣብ ጋዜጣ ሓዳስ፣ ኖ፣ ኣዲስ ዘመን እዩ ነይራ፣ ዘመን ጋዜጣ። ማሕበር ቲያትር ኣስመራ ካብቶም 18 ሰባት ምስ በዓል ንጉሰ መሳሓይ፣ ምስ በዓል ዘርእዝጊ ኣብ ዝኣተናሉ ግዜ ማለት እዩ፣ 18 መንእሰያት መልሚላ ማሕበር ቲያትር ኣስመራ ቲያትር ምስ ገበረት፣ ካብቶም ተስፋ ዘለዎም ተባሂልና ዓብደላ ኣቡበከር ምስ ዘርእዝጊ ሽምና ወፂኡ ነይሩ ማለት እዩ ኣብቲ ግዜ እቲ። ሕጂ ኤኒወይ፣ ኣነ እውን ሱዳን ክደርፍ ጀሚረ ማለት እዩ። ሱዳናውያን ተኣተዉ ገለ ናይ ዓረብ ገለ መለ። ሕጂ ፌመስ ኮይነ ከይትፍለጠኒ። ኣብቲ ግዜ እቲ ማለት ሕጅስ ኪቦርድ፣ ሕጂ እዛ ዝሰማዕኹማ ሙዚቃ ሃልሃልታ እታ ናይ መጀመርያ ኣብ ኤርትራ ዝወፀት ሲዲ ሲንግል 45 ዝበሃል 45 ሲንግል፣ ብምትሕብባር ናይ ኣርኣያ ዘሪሁን፣ ቺፕሪያኒ፣ እንዳ ሙዚቃ ዝሸይጥ ነበረ ሰብኣይ ማለት እዩ፣ ጥልያን። ናይ መጀመርያ ዲስኮ ዝወፀት እዚኣ እያ ማለት እዩ። እታ ኦርጋን እውን ቲኔጀርስ ዝበሃሉ ጣልያናውያን ባንድ ተለቂሕና እታ ኦርጋን ብጣዕሚ ክብሪ ተሰሚዕዎም። እታ ኦርጋኖም እዚ ኣብ ሲዲ ተሰሚዓ። ናተይ ኣይኮነትን፣ ኤኒወይ። ደሓር ኢና ማለት ዘርኣይ ደረስ ባንድ፣ እቲ ከም ዝበልኩኻ ኣኼባ የለን። ንምዕባለ ናይ ሙዚቃ ጥራይ ኢና ንሰርሕ ነርና። ክሳብ እታ ባንድ ጀሚራ ሓደ 8 ዓመት ከይዳ ማለት እዩ። ለይትን መዓልትን፣ ዘርኣይ ደረስ ባንድ በብዓይነት ዓይነት ሙዚቃ ትፃወት ነበረት ባንድ እያ። ንመንእሰያት፣ ናይ ዲፕሎማቲክ ኮሚኒቲ ልስሉስ ሙዚቃታት ዘፅንዐት፣ ኣብ ካኘው ስቴሽን ክሳብ 12 ኣብ ወርሒ ፀወታታት ነይርዋ። ኣብ ውሽጢ ካኘው ስቴሽን ኣብቲ ግዜ እቲ ኢቭን እቶም ኣሜሪካውያን ባንድ፣ እቶም ብሉዝ ዝፃወቱ፣ ጃዝ ዝፃወቱ፣ ካልእ ሮክ ሚውዚክ ክፃወቱ ኣይደልዩን እዮም። ስለዚ ዘርኣይ ደረስ እዮም ዝፅውዑ። ናይ ኩሉ እያ ዘርኣይ ደረስ። ዝኾነ እያ ትፃወት። ኣምሓርኛ፣ ትግርኛ፣ ሱዳን፣ እንግሊሽ፣ ሮክ፣ ጃዝ ኩሉ ስለ ዝፃወት ንኩሉ ሒዛቶ ማለት እዩ እቲ ስራሕ። ኤኒወይ፣ ኣነ ግን ብምንታይ እየ ዝርእዮ ነይረ? ንበይነ እየ ዝጎይ ነይረ። ኦርጋኒስት ኣይረኣኹ ወላ ገለ ማለት። ንበይኑ ዝጎይ፣ ንበይኑ ዝቕድም ዝዓይነት እዩ። ንበይነ እየ ዝጎይ ነይረ። ክሳብ ድምህሩና ድመፁ ወይ ገለ። ግን መማህራን እውን ኣምፂና፣ በዓል ጋይታኖ ራይነር ዝብል ንፉዓት ሳክስፎኒስት ኣብ ኣስመራ ኣሎ፣ ሕጂ መስለኒ። ኤኒወይ፣ ክሳብ 75 እያ ነይራ ዘርኣይ ደረስ ባንድ። ኣብ ፅቡቕ ምዕባለታት በፂሓ እያ እታ ባንድ። ፅቡቕ መዓት፣ I mean፣ ፅቡቕ ዜማታት ሰሪሓ። ኣብ ባፅዕ ኣብ ኣስተርእዮ ዝበሃል ግዜ ኣብኡ እያ ወዲኣ 75። ኣብ 1975 ኣብ ባፅዕ ኣስተርእዮ ኢልና ምስ ከድና። ኣብኡ ጸገም ተፈጢሩ ነይሩ። ኦፍኮርስ ናይ ቦምባ ተኩሱ ገለ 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 ኢሎም፣ ኤኒወይ ጸረ ሰራዊት ጸገም ነይሩ ንሽዑ። እቲ ናተይ ተሴራ ኣይዲ ማለት እዩ። ሙዚቀኛ ስለ ትብል በቃ ሸይጣን እዩ ዝረኣዮም። ሽዑ ኩሎም ሙዚቀኛታት ሃዲሞም እዮም ከይዶም ሜዳ ስለ ዝወፁ። ንሕና እውን ክልተ ሰሙን ኣሊኛሜንቶ ተጌርና ኢና ምስ ሃይለ ሜዳ ንከይድ ናብ ሻዕብያ። ኣይ ባዕልኹም ምሽጠራ ደብሩ እምበር ክንወስደኩም ኣይንኽእልን ተባሂልና። እዚኣ ዘክረላ ኢኻ። ደሓር እቲ ብሄራዊ ጦር ዝበሃሉ ነይሮም ኣብቲ ባፅዕ። ነቲ ናተይ ኣይዲ ምስ ረኣዩ በቃ ብሰለፍ ጠበንጃ ተቐጥቂጥና ማለት እዩ። ገንዘብ ሰብሳቢ ደሞ ዳንሲ ኢሎምኒ ማለት እዩ። ሙዚቀኛ እዩ ምስ ተባሃለ። ኣብኡ ነይሮም ናይ ኔቪ ኣብቲ ጎረቤትና ናቫል ቤዝ ኔቪ ወታደራት እዮም። ወላ ንዓቶም ከማን ይለፍ ዓሳ ጠባቂ ይብልዎም ነይሮም ማለት እዩ። ሓለውቲ ዓሳ ማለት እዩ። ቢኮዝ ናይ ባሕሪ ሓይሊ ኢና ስለ ዝበልዎም ገለ ማለት እዩ። ኤኒወይ ጸገማት ነይሩ ብሓጺሩ። ዘርኣይ ደረስ ባንድ ኣብኡ እያ ወዲኣ 1975 ማለት እዩ። ኣብኡ በቃ ንኣጋጣሚ ኣዲስ ኣበባ ከይደ። ዘርኣይ ደረስ ባንድ ኣብኡ ወዲኣ። ድሓር ካልእ ሕቶ እዩ ናይ ስዑዲ፣ ኣብ ስዑድያ ዶ ሽዑ ሓድሽ መድረኽ መፂኡ ማለት እዩ። ኣብኡ ሃይለ ቅፅል ማለት እዩ። ኣነ ነዊሕ እንዲኻ ዳርጋ ፍርቂ ናይቲ ክትብሎ ትደልስ ተዛሪብካ ኢኻ። ዝጎደለ ብዙሕ እዩ፣ ግን ደሓን። ኣነ እንታይ ምበልኩ፣ ጻዕርኻ ሕጂ ተመሊሰ ክጠቅስ ዝደሊ፣ ግን ተመክሮኻ ስለ ዝኾነ ከኣ ባዕልኻ። ዓብደላ ኣብ ውሽጢ ማትኣ ሓዲሩ እውን እዩ ዝጻወት ዝሓድር ነይሩ። እዚ ዝጠቐሶ ተወልደ ማንጁ ሓደ ሓያል ሙዚቀኛ እዩ ነይሩ። ዓብደላ ኸኣ ኣብቲ ማትኣ ኣብኡ እናሓደረ ሙሉእ ለይቲ ሓድር ነይሩ። እስኪ ብዛዕባ ዝሓለፈ እዚታት ምስ ማንጁ እውን ነልዕሎ ነፍስሄር ማንጁ።